ደቂ ኣንስትዮ ጸጉሪ ርእሰን ሓደ ካብ ኣገደስቲ ክፋላት መልክዐን ሓሲበን በብግዜኡ ዝመጸ ቅድታት ክጥቀማ ጸኒሐን ኣለዋ። ኣብ ግዜ መርዓ፣ ሕጸ፣ ናይ ድራርን ምሳሕን እንግዶት ምስቲ ክኽደንኦ ዝደልያ ዓይነት ኣልባሳት ብዝሳነ ጸጉረን ክምሸጣ ይረኣያ እየን። ሞንጎልያን፣ ካውካሲትን ኔግሮን ተባሂሉ ዝፍለጥ ሰለስተ ዓይነት ጸጉሪ እኳ እንተሎ፣ ነዚኦም ዓይነት ብኸመይ ንጥቀመሎም እንተ ደኣ ፈሊጥና፣ ኣየናይ ዓይነት እዩ ብዘየገድስ፣ ጽባቐ ጸጉርና ብኣመሻሽጣና ክንዕቅብ ንኽእል ኢና። እዚ ሞንጎልያን ሄር ንብሎ ዝበዝሕ ግዜ ዋሕዲ ዘለዎ ኮይኑ፣ ናይቲ ንሰርሖ ዓይነት መስርሒ ቅርጺ ሒዙ ደይቅመጠልና፣ ፕላስ ከምዚ ናይ ጸጉሪ ኢጣልያውያን፣ ጀርመናውያን ገለ ማለት እዩ። እቲ እንደልዮ ዓይነት ቅርጽስ ኣይሕዘልናን እዩ፣ ቀልጢፉ ይፍንጥሓና ማለት እዩ። እዚ ካውካሲት ሄር ንብሎ ኸኣ ብዝሒ ዘለዎ ኮይኑ፣ ናይቲ ንሰርሖ ዓይነት መሳርሒ ቅርጺ ሒዙ ዝቕመጥ ከም እንደለናዮ ክንሰርሖ ንኽእል ማለት እዩ። ኣብ ጸሓይ ጎልደን ዓይነት ሕብሪ ኣለዎ፣ ኣብ ቁሪ ክኸውን ከሎ ኸኣ ግራጭ ማለት ከምዚ ናብ ጻዕዳ ዝኸደ ዓይነት ሕብሪ ይህበና ማለት እዩ። ሳልሳይ ከኣ ኔግሮ ሄር ኮይኑ ዝበዝሕ ናይ ኣፍሪቃውያን ጸጉሪ ከምዚ ኮርዳድ ስግድ ዝበለ ናይ ምትሓዝ ባህሪ ዘለዎ ማለት እዩ። ብርትዕ ዝበለ ከምዚ ናይ ኣፍሪቃውያን ጸጉሪ ማለት እዩ። እዚ ኸኣ ብዝተፈላለየ ዓይነት መሳርሒ ክንሰርሖ ንኽእል ኢና። ብኬሚካላት፣ ኬሚካል ማለት ከምዚ ፐርም ዌላ ማለት እዩ። ናይ ቀደም ምህርቲ ነይሮም እዮም። ኣብዚ ሰዓት እዚ ኸኣ እንዳተመሓየሸ፣ ኩሉ ነገር ክሳይ እንዳኾነ እንዲ ዝኸይድ ዘሎ፣ ብዝተፈላለየ ኬሚካል ክንሰርሖ ንኽእል፣ መለስለሲ ማለት እዩ። ፕላስ ብዝረሰነ ማተርያል ከኣ ከም ፓሊስትራ፣ መቐስ ጌርና ክንሰርሖ ንኽእል ኢና። ኣብዚ ግዜ እዚ ኣብ ብዙሕ ኣጋጣሚታት ብዙሕ ዓይነት ምሻጦ ክንጥቀም ኣይንሽገርን። እንታይ ዓይነት ምሻጦ ንኸመይ ዓይነት ኣጋጣሚ እናበልና ክንፈልዮም ከኣ ኣይንጽገምን። ምስ ቅርጺ ገጽናን እንኽደኖ ኣልባሳትን ከኣ ምሻጦና ንመርጽ። ጨጉሪ ክንብል ከለና መጀመርያ ናይ ሓንቲ ናይ ጓል ኣንስተይቲ እቲ ግርማ ንብሎ ወይ መልክዓ ንብሎ ማለት እዩ ጨጉሪ። ብዙሕ ዓይነት ዝተፈላለዩ ዓይነት ዲዛይናት ጌርና ክንሰርሖ ንኽእል ኢና፣ ግን ከከም ግዜኡ ማለት እዩ። ኣየናይ ምስ የናይ ክንገብሮ፣ ኣየናይ ኣበየናይ ቦታ ክንጥቀመሉ ፈላሊና ክንሪኦ ክንክእል ኣለና። ምኽንያቱ ኩሉ ግዜ ጨጉርና እዩ ዝያዳ ንዓና መልክዕና ስለ ዝኾነ ኣብ ጨጉርና ክንግደስ ከም ዘለና ማለት እዩ። ስለዚ እቲ ዓይነታት ኣተሓሕዛ ወይ እቲ ክንጥቀመሉ ዘለና ኸዓ ኣብ ከቢብ ገጽን ኣብ ሸሊሕ ገጽን ዝተፈላለየ ዓይነት ኣሰራርሓ ኣለዎ ማለት እዩ። ምኽንያቱ መብዛሕትኡ ግዜ ኣብ ነዊሕ ገጽ ወይ ሽልሕ ዝበለ ዓይነት ገጽና እንተ ደኣ ኮይኑ ቀጥ ዝበለ ዓይነት ወይ ሰጥ ኣቢልና ከነትሕዞ የብልናን። ምኽንያቱ ንዓና መሊሱ እዩ ከም ነዊሕ እዩ ደምስለና ማለት እዩ። ስለዚ ኣብ ገጽና ናይ ምንዋሕ እንተ ደኣ ኣለና ፍኹስ ዝበለ ዓይነት ዲዛይን ወይ ንላዕሊ ዘይውስኽ ዓይነት ኣፈሻሽላ ጌርና ከነተሓሕዞ ከም ዘለና ማለት እዩ። ኣብ ክብብ ዝበለ ገጽ ግን ምኽንያቱ ዋላ ኣንዋሕ ኣቢልና ተሰራሕናዮ ጸገም የብሉን። ምኽንያቱ ከቢብ ገጽ ኩሉ ግዜ ምልእልእ ዝበለ ነገር ማለት ሙሉእ ስለ ዝኾነ ብዙሕ ሽግር የብሉን ማለት እዩ። ስለዚ ኣብ ንውሕ ዝበለ ገጽ ግን ቁሩብ ኣፈኻኹስ ኣቢልና ክንሰርሖ ኣለና ማለት እዩ። ኣጋጣሚታት እንድሕር ደኣ ኣለና፣ ናይ ምሳሕ ዕድመ ክኸውን ይኽእል፣ ናይ ድራር ዕድመ ክኸውን ይኽእል፣ ናይ ሕጸ፣ ናይ መርዓ፣ ናይ ኮክቴል፣ ናይ ዝበዝሕ ዓይነት ክስታይ ማለት እዩ፣ ክህልወና ይኽእል እንድዩ። ንኹሉ ኸኣ ዘዝምልከቶ ዓይነት ምፍሻል ወይ ድማ ዓይነታት ምትሕሓዝ ጸጉሪ ኣለና። ጸጉሪ ኸኣ ኣይድርኸናን ንዑ ማለት እዩ። እቲ ዓይነት ጸጉሪ ወይ ገለስ ኣይድርኸናን። ኣብ ሰዓት እዚ ንጸጉርና ዝመሳሰል ልክዕ ከም ጸጉርናስ ሂማን ሄር ዝበሃል ተኣታትዩ ኣሎ መስለኒ። ብኡ ጌርና ልክዕ ንጸጉርና ስለ ዝመስል ብኡ ጌርና ንኽንሰርሕ ወይ ገለ ኣየሸግረናን እዩ። ከምቲ ዝደለናዮ ዓይነት ፍሻሎ ኸኣ ክስታይ ንገብር። ንኣብነት ከምዚ ናይ መርዓት እንድሕር ደኣ ኮይኑ ወይ ድማ እታ ትሕጸ ዘላ ሰብ ወይ እታ ትምርዖ ዘላ ሰብ እንድሕር ይፈላለ እንድዩ እቲ ኣፈሻሽላ፣ እቲ ንዐአን ዝምልከት ኣሎ። ነቶም ዝተረፈ ወገናት ከምዚ ናይ መሓዙት ድዩ ወይ ድማ ናይ ቤተሰብ ገለ ዓይነት ፍሻሎ ኸኣ ንዕኡ ዝምልከት ኣተሓሕዛ ኸኣ ኣለና ማለት እዩ። እወ፣ ከምዚ ክብለኪ ዝጸናሕኩ ምስቲ ኣጋጣሚታትና ኢና ንውስኖ። እቲ ዘለና ኣጋጣሚ እንታይ ዓይነት እዩ? ናይ ሕጸ ተኾይኑ ናይ ሕጸ፣ ብዝያዳ ኸኣ እቲ ንለብሶ ዓይነት ክዳን ማለት እዩ። እቲ ክዳንና ሓጺር ድዩ ነዊሕ ድዩ? እንታይ ዓይነት ጫማ ኢና ክንክደን መሪጽና ዘለና? ታኬት ድዩ ታሕቲ ድዩ? እንታይ ዓይነት መሪጽና ኣለና? ብኡ ይድርኸና እቲ ፍሻሎ ማለት እዩ። ምስ ነዊሕ ዓይነት ታኬት ምስ ሓጺር ክዳን ዝኸይድ ኣለና። ምስ ነዊሕ ዓይነት ክዳን ምስ ሓጺር ጫማ ወይ ገለ እዚታት ከኣ ይፈላለየ እዩ ማለት እዩ። ከምቲ ምስኡ ዝኸይድ ፋሽናት ኣለና ማለት እዩ። እወ፣ ከምዚ ሸሊሕ ዓይነት ዲዛይን ሕጂ ወይ ፍኹስ ዝበለ ከምዚ ናይ ባናና ዓይነት ስታይል ምስ ነዊሕ፣ ከምዚ ባክ ኣውት ንውሕ ዝበለ ዓይነት ድረስ ክንገብሮ ንኽእል ኢና ማለት እዩ። ምስኡ ሃይ ሂል ጫማ ዝኾነ ንውሕ ዝበለ ታኬት ዓይነት ጫማ ጌርና ከምኡ ዓይነት ኣከዳድና ክንገብር ንኽእል ኢና። ወይ ስረን ጁባን ትኽደን ተኾንካ ካልእ ኣብ ፍኹስ ትሕት ኢሉ ዓይነት ኣፈሻሽላ ጌርና እውን ክንሰርሖ ንኽእል ኢና ማለት እዩ። ስሑው ጸጉርን ብዙሕ ጸጉርን ከምዚ ዓይነት ምሻጦ ክኸውን ኣለዎ ዝብል ንድሌትና ዝድርት የለን። ዝደለኻዮ ዓይነት ምሻጦ ምስቲ ዝተኸደንካዮ ኣልባሳትን ምስ ቅርጺ ገጽካን ዝኸይድ ጥራይ ይኹን እምበር ቅቡል እዩ። ብፍላይ ኣብዚ እዋን እዚ ጸጉሪ ወዲ ሰብ ማለት ሂዩማን ሄር ዝበሃል ዓይነት ጸጉሪ መጺኡ ስለ ዘሎ፣ ስሑው ጸጉሪ ርእሲ ንዘለወን ደቂ ኣንስትዮ ብሂዩማን ሄር ተሓጊዘን ብዘይ ጸገም ማዕረቲ ጽዑቕ ጸጉሪ ዘለወን ደቂ ኣንስትዮ ከትሕዝኦ ይኽእላ እየን። ምስ ነዊሕ ዓይነት ክዳን ንውሕ ዝበለ ኣተሓሕዛ ከም በዓል ባናና፣ ምስ ሕጽር ዝበለ ዓይነት ክዳን ከኣ ፍኹስ ዝበለ ኣተሓሕዛ እናተጠቐምና ነቲ እንኽደኖ ኣልባሳት ከም ዘንጸባርቕ ንገብሮ ኢና። ከምኡ የብሉን፣ ግን እንታይ እዩ እቲ ኣሰራርሓ እንድዩ ዝውስነካ። ምኽንያቱ ኣብ ብዙሕ ጨጉሪ እንተ ደኣ ኮይኑ፣ ጨጉርና ብዝሕ ዝበለ ዓይነት እንተ ደኣ ኮይኑ፣ ዝኾነ ዓይነት ዲዛይን ክትገብሮ ከለኻ እቲ ጨጉሪ ተራ ኣለዎ ማለት እዩ። እቲ ጨጉሪ እዩ ዝመርሓና ማለት እዩ። ስለዚ ዝድሌትካ ዓይነት ዲዛይን ክትሰርሖ ኣየጸግመካን እዩ ማለት እዩ። ምኽንያቱ እቲ ጨጉሪ ግን ውሕድ ዝበለ ዓይነት ጨጉሪ እንተ ደኣ ኮይኑ ግን ኣብቲ ዲዛይናት ትሰርሖ ቁሩብ ክሽፍነልካ ኣይክእልን እዩ። ምኽንያቱ እንድሕር ብጨጉርኻ ናትካ ዓይነት ብጨጉርኻ ዲዛይን ትሰርሕ እንድሕር ኣለኻ ወይ ብጨጉርኻ ትፍሽል እንተ ደኣ ኣለኻ፣ እቲ ጨጉሪ ክውሕደካ ስለ ዝኽእል ከም ድሌትካ ገይሩ ተዓጻጺፉ እቲ ስታይል እውን ጽቡቕ ክመጸልካ ስለ ዘይክእል እቲ ውሕድ ዝበለ ጨጉሪ ኣብ ከምዚ የጸግመካ እዩ። ግን ካልእ ኣርቲፊሻላት ወሲኽካ ወይ ገለ ግን ብዝያዳ ካልእ ዲዛይን ከምኡ ክትገብሮ ትኽእል ኢኻ ማለት እዩ። ግን ኣብ ውሕድ ዝበለ ጨጉሪ ትሰርሖ ዲዛይንን ኣብ ብዝሕ ዝበለ ጨጉሪ ትሰርሖ ዲዛይንን እፈላለዩ ማለት እዩ። ኣተሓሕዛ ክንብል ከለና ሕጂ ከምዚ ክንፍሽሎ ወይ ዝኾነ ዓይነት ዝደለናዮ ክስታይ ክንሰርሖ ማለት እንድዩ። ኣብዚ ቀረባ ግዜ ከም ዝተኣታተወ ዋላ ሓንቲ ከጸግመና ኣይክእልን እዩ። ምኽንያቱ ከም ዝበልኩ ሂዩማን ሄር መጺኡ ስለ ዘሎ ብኡ ጌርካ ሰፊኻ ዲኻ ነቲ ጸጉርኻ ዝመስል ዝኾነ ዓይነት ክስታይ ክትገብሮ ትኽእል ኢኻ። ኣብቲ ቀደም ግዜ ግን የሸግረና ነይሩ። ዋላ ተሸገረካ እውን ኣርቲፊሻል ወሲኽካ ዲኻ ዋላ ገለ ጌርካስ ዝደለኻዮ ዓይነት ቅርጺ ክትሰርሕ ትኽእል ኢኻ። ብዙሕ ኣጸጋምስ ኣይመስለንን። ጸጉሪ ርእስና እንተ ደኣ ዘይጸርዩ፣ ርስሓት ተኣኪቡ ንመናፊት ጸጉርና ክዓጽዎ ይኽእል እዩ። እዚ እንተኾይኑ ኸኣ ጸጉሪ ርእስና ይበላሾን ይቆራረጽን እሞ ድሕሪ ግዜ ዝደለናዮ ዓይነት ቅዲ ምሻጦ ክንሰርሖ ንጽገም። ኣተሓሕዛ ጥራይ እውን ዘይኮነ፣ ዓለምለኻዊ ኣቆራርጻ እውን ምስ እንደሊ ምስ መልክዕ ገጽናን ኣልባሳትናን ብዝሳነ ክኸውን ይኽእል እዩ። ንኣብነት ጋርሶ፣ ፓንክ፣ ዚግዛግ፣ ቺና፣ ሚዲ፣ ቻይኒስትን ካልእን ክንጠቅስ ንኽእል። ኣብ መወዳእታ ከም መዘኻኸሪ ክዝከር ዘለዎ መሰረታዊ ነጥቢ ኣሎ። ንመመሸጢ ዝረስኑ ዓይነት ኣቑሑ ዘይምጥቃም። ድሓር እታ ዲዛይን ክንሪኣ ከለና እዚኣ ዚግዛግ ከምዚኣ ኢላ ትመፀልና ማለት እዩ። እዚአን ላይን እየን ተኺለን ወርዳ በዚ ናይ ቅድሚታ ቁሩብ ክብብ ዝበለት ኮይና ኣብዚ ከዓ ክንሪኦ ከለና እዚ ከምዚ ኦቫል ሼፕ እዩ ዘለዎ። ከምዚ እትው ዝበለ ወይ ድማ ውፅእ ዝበለ ነገር የብልናን፣ ኩሉ ማዕረ ትወርድ ማለት እዩ። እዚኣ ናይስ ኤንድ ኢዚ ትበሃል። ብዝኾነ ዓይነት ወገን ክንሰርሓ ንኽእል ኢና፣ በዚ ክንሰርሓ ንኽእል፣ ወላ እውን ብታሕቲ ጀሚርና ንላዕሊ ከነደይባ ንኽእል ኢና ማለት እዩ። ኩሉ ሰሪሕና ምስ ወዳእና ስፕሬይ ኣለና፣ ስፕሬይ ንገብረሉ፣ ወላ እውን መመላኽዒ ኣለና፣ እዚታት ክንጥቀም ንኽእል ኢና ማለት እዩ። ካብዚ ክንጥቀም ንኽእል ኢና። ከምዚ ንኣሽቱ ነገራት ሓሓንቲ ክነእትወላ እውን ንኽእል ኢና ኣብዚ ማለት እዩ። መጀመርታ እቲ ጨጉሪ ብምሉኡ መሺጥና ንላዕሊ ከነትሕዞ ኢና ላስቲክ ጌርና። እንደገና ሰለስተ ፒያኖ ኢና ንሰርሓ። ካብ ሰለስተ ፒያኖ ንላዕሊ ክንሰርሓ ኣይንኽእልን ኢና። ክንጅምር ከለና ኸዓ ብቕድሚታ ኩሉ ግዜ በዚ ናይ ፊት ገጽና መጀመርታ ንጅምር ማለት እዩ። ጸጉሪ ደኣ እሞ ብፍላይ ኣብ ጓል ኣንስተይትስ ጸጉሪ እዩ መልክዕ። ንዓይ ከም ክስታይ ማለት እዩ። ጸጉርና ብዝያዳ እቲ ዘድሊ ክንክን እንድሕር ደኣ ሂብናዮ፣ ከምዚ ንሓንቲ ተኽሊ ትኹስኩሳ እሞኒ ድሓር እቲ ናታ ምህርቲ ወይ ድማ እቲ ናታ ፍረ ብግቡእ ተርእየካ፣ ጸጉሪ ከኣ ልክዕ ከምኡ ማለት እዩ። እቲ ዝድለ ዓይነት ንዕኡ ዝድለ ነገራት ክንገብረሉ ክንክእል ኣለና። ካልኣይ ወላ ዝኾነ ነገር ብዝኾነ ኣጋጣሚ ጸጉርና ወይ ክረግፍ ይኽእል ወይ ድማ ክውዳእ ይኽእል እንድዩ። በዚ ዝኾነት ጓል ኣንስተይቲ ተስፋ ክትቆርጽ የብላን። እቲ ንዕኡ ዘድሊ ነገራት ክትገብረሉ ኣለዋ። ፕላስ ከምዚ ክትሕለል ከኣስ የብላን። ብዝያዳ ቀልጢፉ ለውጢ ዘየርኣየኒ ወይ ገለ ገለ ኢልካስ ኣሎ። መብዛሕትኡ ንርኢ ኢና ኣብ ዝበዝሓ ኣዋልድሲ ከምዚ ናቹራል ነገር፣ እዚ ኬሚካላት ብዙሕ ክንጥቀም የብልናን እንድዩ። ኣብ ናቹራል ነገር ግን ናቹራል ጌርካ ክትመልሶ ከም በዓል ዕረ ገለ ኣሎ ብዙሕ ነገራት ብኡ ጌርካ ክትመልሶ ትኽእል እንዲኻ። ከምዚ ንክልተ ሰሙን ገለ ገለ ጌርና ክንገድፎ ዘይኮነስ ሓደ ሽዱሽተ ወርሒ ንነዊሕ እዋን ክንገብሮ ኣለና እቲ ነገርቲ ድሕር ደኣ ጸጉርና ጥዑይ ክኸውን ኮይኑ ማለት እዩ። ስለዚ ቀልጢፍካ ምሕጻብ ድዩ ዋላ ገለ እቲ ዘድሊ ዓይነት ክንክን ኩሉ ክንገብረሉ ኣለና ይብለና። ቀልጢፍካ ክትሕጸቦ ኣለካ። ከከም ናትካ ክስታይ ማለት ከምቲ ዝጥዕመካ ንዓኻ። እሳ ኣብ ክልተ ሰሙን ድያ ሰለስተ ሰሙን ልክዕ ኣብ ከምኣ ተደጋጋሚ ክትሕጸቦ ኣለካ ማለት እዩ። ዘድሊ ዓይነት ኩሉ ክስታይ ከኣ ትገብረሉ፣ ብዝያዳ ከኣ ዝረሰነ ማተርያል ብዙሕ ጽቡቕ ስለ ዘይኮነ ብብዝሒ ዘይምጥቃም። ጸጉሪ ማለት ልክዕ ብጣዕሚ ክንክን ዝደሊ ዓይነት እዩ። ልክዕ ከም ፊዮሪ ዓይነት እዩ ማለት እዩ። ምኽንያቱ እቲ ዝተበላሸወ ጨጉርና እንተ ደኣ እንዳቆረጽካ ክልተ ጫፍ ከውጽእ ከሎ ንኣብነት ልክዕ ከምዚ ናይ ፊዮሪ ኣበሃህላይ እቲ ዝሓረረ ዝሓረረ እንተ ደኣ ዘይትቆርጾ ኾንካ ወይ እቲ ዝተበላሸወ ጨጉሪ ብማዕረ ኮይኑ ንኽዓቢ እንተ ደኣ ዘይትከናኸኖ ኾንካ እቲ ጨጉርና ባላንስ ከይሓለወ እዩ ድነውሕ ማለት እዩ። ፍርቁ ንውሕ ድበለ ፍርቁ ሕጽር ድበለ ዓይነት እዩ ዝኸውን ማለት እዩ። ስለዚ ኩሉ ግዜ ጫፍ ጫፉ እንዳቆረጽና ከይደንጎና ቀልጢፍና እንዳሓጸብና እንዳተኸናኸንና እንተቢልናዮ ግን ጨጉርና ዝያዳ እንዳጸበቐ እንዳጸበቐ ይኸይድ ማለት እዩ። ምኽንያቱ መብዛሕትኡ ግዜ ጨጉሪ ክረስሕ የብሉን እየ ዝብል ኣነ ብናተይ ማለት እዩ። ምኽንያቱ ልክዕ እቶም መናፊት ናይ ቆርበትና ክዕበሱ የብሎምን ማለት እዩ። ስለዚ ኣብ ርእሲ ርእሲ ረሲሑ ከሎ ግን ዋላ ዝኾነ ነገር ቅብኣት ነገር ኣይትለኸ፣ ዋላ ዝኾነ ነገር ኣይትግበር። ምኽንያቱ እቶም መናፊት ናይ ቆርበትና ክኽፈቱ ክኽእሉ ኣለዎም። ስለዚ ብኡ መንጽር ከኣ ብጽሩዩ ከሎ ካልእ ቅብኣት ክትገብረሉን ረሳሕ ከሎ ዘይቲ ክትገብረሉን በበይኑ እዩ ማለት እዩ። ስለዚ እቶም መናፊት ጽክታት ናይ ቆርበትና ክነቕጹ የብሎምን፣ ክደርቕ የብሉን ቆርበትና። ስለዚ ብኡ መንጽር ከኣ ቀቀልጢፍና ክንሕጸቦ፣ ንዓና ዘተርክሰና ነገር በብግዜኡ ዝኾነ ነገር ዝተፈላለዩ ዓይነት ቅብኣታት እንዳገበርና ጨጉርና ዝያዳ ከነማዕብሎ ከም ዘለና እነግር ማለት እዩ።